ሰላም ክቡራት ተኸታተልቲ ቻናልና ሎማዓንቲ ድማ ካብ ቀፂሉ ንሪኦ ብዛዕባ ማይክሮሶፍት ኤክሴል ክኸውን ዝኽእል ስለዚ ፓርት ዋን ብዛዕባ ገፅታ ናይ ኢንትሮዳክሽን ቱ ማይክሮሶፍት ኤክሴል እንታይ ይመስል እቲ ገፅትኡ እንታይ ይመስል መዓዝ ተሰሪሑ እንታይ ሒዙ ዝብል ርኢና ኢና ስለዚ ሎማዓንቲ ንሪኦ ከዓ ብዛዕባ ፎርማቲንግ ቴብል ድሮዊንግ ቴብል ፎርማቲንግ ቴክስት ኢንሰርት ኢሜጅ እና ሓንቲ ንእሽተይ ኣቴናንስ ሽእት ናይ ተምሃሮ ጌርና ክንርኢ ኢና ስለዚ ነዚ ቻናል እዚ ሓደሽቲ ዝኾንኩም ፕሊዝ ሰብስክራይብ ብምግባር ነዚ ቻናል እዚ ንክዓቢ ናይ ባዕልና ዝኾነ ኣስተዋፅኦ ንምግባር እዚ ቪድዮ እዚ እንድሕር ጠቒሙኩም ድማ ላይክ ሼር ብምግባር ካልኦት ንኽሪእዎ እውን ምግባር ስለዚ ናብ ትምህርትና ክንኣቱ ከለና እዚ ካብ ዝሓለፈ ክላስ ክንጅምር ከለና ማለት እዩ ኣብዚ ሕዚ እንታይ ኢልና ክንፅሕፍ ንኽእል ባህጊ ቴክ ኢልና ክንፅሕፍ ንኽእል ኣብ ትሕቲ ባህጊ ቴክ እንደገና እንታይ ክንፅሕፍ ንኽእል ኣብዚ ናይዚ ኮርስ እዚ ኮርስ ኔሙ እንታይ ከም ዝኾነ ንፅሕፍ ማይክሮሶፍት ኤክስኤል ዝብል ንፅሕፍ ስለዚ ኮርስ ኔም እዚ ካብኡ ናይ ተምሃሮ ቁፅሪ ንፅሕፍ ለምሳሌ እዚ ነምበር ንብል ካብኡ እዚ ፉል ኔም ክንብል ንኽእል ወይ ከዓ ንድሓር ኤክሰርሳይዝ እውን ክጠቕመና እዚ ፈርስት ኔም ንብል ፈርስት ኔም ካብኡ ኣብዝም ላስት ኔም ንብል ላስት ኔም ካብኡ ኣብዚ ብዛዕባ እቲ ኣቴንዳንስ ክንፅሕፍ ንኽእል ኣቴንዳንስ ዝብል ማለት እዩ ኣቴንዳንስ ናይ 10 መዓልቲ ተኸታታሊ ኣቴንዳንስ እንድሕር ንብሎ ኮይና ኣብዚ ሕዚ ንኣብነት እንታይ ኢና ክንገብር ንኽእል ኣብዚ ዴይ ዋን ንብል እሞ ኣብ ወርድ እንተኮይኑ ዴይ ቱ ዴይ ስሪ ናይ ኤክስኤል ግን ደስ ዝብል ፓርቱ እንታይ እዩ ኣብዚ ዴይ ዋን እና ዴይ ቱ ኢልና ሰሌክት ክንገብር እዚ እሞ ናብዚኣ ክንመፅእ ከለና መስቀል ፀላም ትኸውነልና ናብዚ መስቀል ትመስል ዘላ እሳ ሒዝና ድራግ ንጎኒ ክንገብር ከለና ዴይ ስሪ ባዕሉ ዴይ ፎር ዴይ ፋይቭ ዴይ ሲክስ ዴይ ሰቨን ዴይ ኤይት ዴይ ናይን ዴይ ቴን ኢሉ ባዕሉ ከምዚ ይፅሕፈልና ማለት እዩ ስለዚ እዚኣ ቴብል ክነዘጋጅዋ ተኮይና እንታይ ኢና ክንገብር እዚአን ኩለን ንመርፀን እሞ እዚአን ኩለን መሪፅና እንታይ ኢና ክንገብር ንኽእል ኣብዚኣ ከምዚኣ ጌርና መሪፅና ናብዚኣ ንኸይድ ናብዚኣ ከይድና ኣብዚኣ እንታይ ትብልኛ ኦል ቦርደርስ ትብልላ ስለዚ ቴብል ክሊክ ንምግባር ኦል ቦርደር ላይን ክነቕምጥ ኣለና እዚኣ ክሊክ ክንገብራ ከለና ከምዚ ገይራ እንትን ትገብረልና ማለት እዩ ከምዚ ገይራ ቴብል ኣውቶማቲካሊ ቴብል ትሰርሐልና ስለዚ እዚ ግን ሕዚ ኣብዚ ክንሪኦ ከለና ታይትል ስለ ዝኾነ እዚ እንታይ ክንገብሮ ኣለና ሳብዚ መጨረሻ ንመፅእ እሞ እዚኣ ኣብዚ ካብኡ እንታይ ትብለላ መርጅ ኤንድ ሴንተር ትብለላ እዚኣ ክሊክ ክንገብራ ከለና መርጅ ክሮስ መርጅ ሴልስ አንመርጅ ትብልላ ስለዚ ንሕና መርጅ እና ሴንተር እንደገና እቲ ቴክስት ኣቕምጠለይ ንምባል ልክዕ እዚ ከርሰር እዚ ክነምፅኦ ከለና ከምዚ ዝነበረስ ናብዚ ይቕይረልካ ይብለና ኣሎ ማለት እዩ ናብዚኣ እውን ተመፂና ኣክሮስ ቴልና ከዓ ከመይ ይገብረልና ኣሎ መርጅ ኢች ሮው ኤንድ ሰሌክትድ ሴልስ ምናምን ዝብለና ኣሎ ሕዚ ንሕና ዘገድሰና ግን እዚኣ ክሊክ ክንገብር ከለና እቲ ፅሑፍ ናብ ማእኸል ምፅኡ እንታይ ይገብረልና መርጅ ይገብረልና ማለት እዩ ሓንቲ ሴል ብዙሓት ሴላት ዝነበራስ ናብ ሓንቲ ሴል መርጅ ገይርዎን ማለት እዩ እዚኣ ምስ ፀሓፍና ካብኡ እንታይ ኢና ንገብር እዚኣ እውን ዘሴም ካብዚኣ ትሒዝና ካብዛ ናይ መጀመርያ ትሒዝና ከምዚኣ ጌርና ሰሌክት ንገብራ እሞ እዚኣ እውን መርጅ ንገብራ ማለት እዩ ስለዚ እዚኣ መርጅ ክንገብራ ከለና ኣብዚኣ ከምዚኣ ጌርና ድራግ ንገብራ ኩላ ነፀልማ እሞ ድሓር እዚኣ እንታይ ንብላ ኣብዚ እዚኣ መርጅ ንብላ ማለት እዩ ስለዚ መርጅ ኣክሮስ ክንብላ ከለና ቴክስትና ኣብቲ ዘለዎ ኮይኑ ግን ከምዚ ይገብረልና ኣብኡ ሽዑ ናብዚኣ ኣቴንዳንስ ከይድና እዚኣ እውን ዴይ ኣቴንዳንስ ንኩለን ስለትምልከት እዚኣ ትሕቲ ኣቴንዳንስ ዘን መዓልትታት ዘለዋ ከምዚኣ ጌርና ፎርማትና ኣቴንዳንስ ኢልና ነስተኻኽላ ከምዚኣ ማለት እዩ ስለዚ ኣቴንዳንስ ካብ 1 ክሳብ 10 መዓልቲ ዘሎ ማለት እዩ ካሊእ ኣብዚ ክንሪኦ ዘለና ከዓ እዚኣ ነምበር ትብል ሴንተር መጀመርያ መርጅ ንገብራ እሞ ካብኡ እታ ፅሑፋ ሴንተር ትኹነሊ ከምዚ እዚኣ ፈረስት ኔም ትብል ዘሴም እዚኣ መርጅ ይብላ እሞ ታሕቲ ትኸድ ፅሑፋ ግን ኣብ ማእኸል ትኹነሊ ከምዚ ከስተኻኽላ ይኽእል ላስት ኔም እዚኣ እውን ከምዚኣ ገይረ ካብኡ እዚኣ ማእኸል ትኹነለይ ክብል ይኽእል ማለት እዩ እዚ ንምስትኽኻል እቲ ፎርማቲንጉ ከምዚ ጌርና ክነስተኻኽሎ ንኽእል እዚ ዴይ ዋን ዴይ ቱ ዝብል ከዓ ከምዚ ጌርና ክነፅብዎ ንኽእል ኣብዚ ደብል ክሊክ ክንገብር ከለና ነቲ ሴልና ዝኣክል ጥራሕ ከምዚ ገይሩ እንትን ክገብረልና ይኽእል ማለት እዩ ከፅብበልና ይኽእል እቲ ሴል ስለዚ ከምዚ ጌርና ክነዘጋጅ ንኽእል ኢና ማለት እዩ እዚ ጥራሕ ዘይኮነስ ካብኡ ከዓ ኣብዚ ከዓ ኢሜጅ ሕዚ ናይቲ ቤት ትምህርትና ኢሜጅ ክንእቱ ተኮይንና ኣብዚኣ ክሊክ ንገብር እሞ መጀመርያ እንታይ ንገብር ኢንሰርት ክሊክ ንገብር ካብ ሜኑ ማለት እዩ ኢንሰርት ክሊክ ምስ ገበርና ኣብዚ እንታይ ዝብል መማረፂ እኒኦ ፒክቸር ክሊፕ ኣርት ሼፕስ ምናምን ዝብል ኣሎ ሕዚ ንሕና ፒክቸር ስለነእቲ ፒክቸር ክንእቲ ናብዚ ፒክቸር ክሊክ ክንገብር ከለና
ፒክቸር ዘለዎ ኣብ እዩ ዝብል ኣሎ። ስለዚ ንኣብነት እዚ መልእክቲ እዚ ክንእቲ ከለና ባህጊ ቴክ ኢሉ ከምዚ ይመፀልና ማለት እዩ። ስለዚ እዚኣ ከምዚ ጌርና ሪሳይዝ ንገብራ እሞ ድሓር ሪሳይዝ ጌርና ናበይ ንመፅእ ናብዚ ንመፅእ ማለት እዩ። ናብዚ መፂና ኣብዚኣ ዝደለናያ ቦታ እዚኣ ድሮፕ ንገብራ ንኽእል ማለት እዩ። ስለዚ እዚኣ መጀመርያ ነስፋሕያ እሞ ንእሽተይ ካብኡ እዚኣ ናብዚኣ ወሲድና ኣብዚ ክነቕምጣ ንኽእል ማለት እዩ። እዛ ፅሑፍ እዚኣ ከዓ ኣብ ትሕቲ እንድያ ዘላ ስለዚ ሴንተር ክንገብራ ተኮይንና ሴንተር ንብላ ኣብዚ ማለት እዩ። ስለዚ ፒክቸር ኣእቲና ኣለና ካብኡ ከዓ ባህጊ ቴክ ትብል እዚኣ እውን ፅሒፍና ኣለና። ስለዚ እዛ ፅሑፍ እዚኣ ከዓ ክነዕብያ ተደሊና እንታይ ኢና ንገብር ኣብዚ እዚኣ ነዕብያ እሞ ከምዚኣ ጌርና ቦልድ ንገብራ ማለት እዩ። ካሊእ ከዓ ኣብዚ ከዓ ሳይዙ ክንውስኮ ንኽእል ከምዚ ጌርና ማለት እዩ። ስለዚ ሳይዙ እውን ከምዚ ንገብሮ ንኽእል ፎርማቲንጉን እዚ እውን ከነስተኻኽሎ ንኽእል እንታይ ዓይነት እንትን ክህልየና ይኽእል ዝብል ማለት እዩ። ንኣብነት እዚ ይኹን እሞ ሕዚ ስለዚ እዚ ባህጊ ቴክ ዝብል ኣለና ማለት እዩ። እዚኣ ሕዚ ክነስተኻኽላ ንኽእል ኢና እታ ሽሙኣ እታ ኢሜጅ እውን ብዝተከኣለ መሰረት ክነንእሳ ንኽእል። ስለዚ እዚኣ እውን ከምዚኣ ጌርና ድራግ ብምግባር ናብዚ ክነስተኻኽሎ ንኽእል ኢና። ስለዚ ባህጊ ቴክ ከምዚ ይኸውን ኣሎ ማለት እዩ። ሕዚ ኣብዚ እሱ ጥራሕ ዘይኮነ ናይ ተምሃሮ ሊስትታት ንምፅሓፍ እንተኮይኑ እዚኣ ንኣብነት ክሳብ ዘለዉ ተምሃሮ ከም ቴብል ከምዚ ንገብራ እሞ ዝርዝር ናይ ተምሃሮ እዚ ክንፅሕፍ ንኽእል ኢና ማለት እዩ። ሕዚ ቁፅሪ ሓሊልና ኣብዚ ታብ ተነኺእና ናብ ቀፂሉ ዘሎ ሴል እዩ ዝኸይድ ስለ ኣብዚ ጎይጦም ንብል ክንኽእል ካብኡ ከዓ ታብ ተነኺእና ኣብዚ ከዓ ላስት ኔም ሓዱሽ ንብል ካልኣይ ተምሃራይ ከዓ ኣብዚ ካሊእ ክንፅሕፍ ንኽእል ንኣብነት ኣብዚ ናኤል ክንፅሕፍ ንኽእል ናኤል መን ጎይቶኦም ክንፅሕፍ ንኽእል ካሊእ እንደገና ኣብዚ ቁፅሪ 3 ኢልና ከዓ ካሊእ ክንፅሕፍ ንኽእል እንታይ ክንፅሕፍ ንኽእል ኣብዚ ሰሎሞን ኣብዚ ተስፋይ ዝብል ናይ ተምሃሮ ሽም ዝርዝር ማለት እዩ። ካሊእ ራብዓይ ሓምሻይ ናበልኩ ካብ ዝፅሕፍ ግን እዚ ከመይ ክገብሮ ይኽእል እዚ ድራግ ይገብር እሞ 100 ተምሃሮ ተሃልዮምኒ ብሓደ ግዜ ሽቃዕ 100 ክፅሕፈለይ ከምዚ እናበለ ክኸይድ ይኽእል እዩ። 13 ይፅሕፍ ዘለኹ ኣነ ግን ክሳዕ 5 ተምሃሮ ስለ ዝኾኑ 4 5 ኢሉ ይቕፅል ማለት እዩ። ራብዓይ እንደገና ከዚ ኣብዚ ክንፅሕፍ ከለና ዳናይት ኣብዚ ካብኡ ሶሎሞን ክንብል ንኽእል ማለት እዩ። ሓምሻይ ከዓ ኣብዚ እንታይ ሓምሻይ ተምሃሮ ከዓ መን ክንፅሕፍ ንኽእል ኣብዚ ንኣብነት ማይና ኣብዚ ጎይቶም ክንፅሕፍ ንኽእል ማለት እዩ። ስለዚ እዚኦም ናይ ተምሃሮና ሊስት ክኾኑ ይኽእሉ እዮም ማለት እዩ። ስለዚ እዚኦም ናይ ተምሃሮና ሊስት ክኾኑ ይኽእሉ እዮም ምንታም ብደንቢ ክረአየኩም ዙም ገይረ ከምዚ ገይረ ክገብረልኩም። ስለዚ እዚ ምፅሓፍና ዴይዋን ንኣብነት ጎይቶኦም ሚስ ተገይሩ እዚኣ እሞ ከምዚኣ ክገብራ ዴይዋን ሚስ ተገይሩ ዜሮ ክብል ይኽእል ዴይቱ ኣቴንድ ተገይሩ ሓደ ዜሮ ዝብሉ ዘለኹ እንትን ዝኾኑ እዮም ሚስ እንድሕር ዘይኣተዉ ክላስ ዜሮ እዩ ተኣትዩ ከዓ ሓደ ማለት እዩ። ኣብዚ እውን ኣቴንድ ተገይሩ ሓደ ኣብዚ እውን ኣቴንድ ተገይሩ ሓደ ኣብዚ እውን ኣቴንድ እንድሕር ገይሩ ሓደ ኣብዚ እውን ኣቴንድ እንድሕር ገይሩ ሓደ ኣብዚ ሚስ እንድሕር ገይሩ ክላስ ዜሮ ኣብዚ እውን ሚስ ተገይሩ ዜሮ ኣብዚ ኣቴንድ ተገይሩ ሓደ ኣብዚ ሚስ ተገይሩ ዜሮ ማለት እዩ። ናኤል እንደገና ኣብ ኩሉ እንድሕር ኣቴንድ ገይሩ ኣብ ኩሉ ክላስ ኣቴንዳንስ እኒኦ ማለት እዩ። ስለዚ ኣቴንድ ገይሩ እኒኦ እዚ ተምሃሮ እዚ ናኤል ዝበሃል ኣብ ኩሉ ኣቴንድ ገይሩ እኒኦ ማለት እዩ። ሰሎሞን እንደገና ኣብዚ ዜሮ ኣብዚ ኣቴንድ ኦኖፍ እንድሕር ዝኾን ኮይኑ ንኣብነት ኢና ንወስድ ዘለና እዚ ስለዚ ዳናይት እንደገና ኣብዚ ኣብ ኩሉ እንድሕር ሚስ ጌራ ማለት እዩ። ኣብዚ ሚስ ጌራ ኢልና እንትን ክንገብር ንኽእል ማለት እዩ። ስለዚ እዞም ዜሮ ንብሎ እሞ ማይና እንደገና ኩሉ እንድሕር ኣቴንድ ጌራ ኣብዚኣ ዜሮ ንብላ ምእንታን ድሓር ዲፈረንስ ክንሪኦ እዚ እውን ዜሮ ስለዚ እዚ ኣቴንዳንስ ሽት ይኾን ኣሎ ማለት እዩ። ብቐሊሉ ኣቴንዳንስ ሽት ኣዘጋጂና ኣለና ማለት እዩ። ስለዚ ኣቴንዳንስ ሽት ከምዚ ኣዘጋጂና እንትን ክንገብር ንኽእል ኢና እዚኣቶም ሂደራት ስለ ዝኾኑ ናይቲ ቴብል ቦልድ እዮም ዝምከሩ ቦልድ ተኾኑ ፅቡቅ እዩ። ስለዚ ቦልድ ጌርና እዚ ሳይዝ እውን ክንውስኾ ንኽእል ኢና እዚ ማይክሮሶፍት ኮርስ ኔሙ ከምዚ እዩ ኮርስ ኮዱ ምናምን እዚ ክህሉ ይኽእል እዩ። ስለዚ ኣብዚ እውን ነምበር ዝብል እዚ እውን ቦልድ ተዝኾን ይምረፅ ምክንያቱም እዚኣቶም ከም ታይትል ስለ ዝኾኑ ማለት እዩ። እዚኦም እውን ቦልድ ተዝኾኑ ይምረፁ ከም ታይትል ስለ ዝኾኑ ስለዚ እዚኦም ከምዚ ዓይነት ኣቴንዳንስ ሽት ብኤክሴል
ቀሊሉ ክነዘጋጅ ንኽእል ማለት እዩ። እዚ ጥራሕ ዘይኮነ ፎርማቲንጉ ንባዕሉ ባክግራውንዱ እዚ ሕዚ ንኣብነት ኣብዚ ከለሩ ክነስተኻኽሎ ንኽእል እንታይ ዓይነት ከለር ይኹን ዝብል ማለት እዩ። ካብዚኣቶም መሪፅና ሓዲኡ ክነስተኻኽል ንኽእል ከምዚ ኮይኑ ከምዚ ከምዚ እንድሕር ኮይኑ ከምዚ ስለዚ እዚ ንኣብነት ከመይ ዓይነት ከለር ይኹን ከም እዚ ተዝኸውን እቲ ፅሑፉ ከዓ ፎንት እዚ ከዓ እንታይ ዓይነት እንትን ይኹን ፃዕዳ ተዝኸውን ኣይ ቲንክ ፅቡቕ ይመስለኒ። ስለዚ ከምዚ ዓይነት ተዝኸውን ካሊእ ከዓ እዚኣቶም ከዓ ከምዚ ዘለዎም ኮይኖም ስለዚ ከመይ ጌርና ናይ ሎማዓንቲ ክቡራት ተኸታተልቲ ቻናልና ከመይ ጌርና ኣቴና ንሽት ነዘኻጅ ንኽእል ናይ ተምሃሮ ዝብል ኣብዚ ዝረኣናዮ ከዓ ብዛዕባ ቴብል ድሮ ምግባር ቴብል ፎርማት ምግባር ኣብ ቴብል መርጅ ከመይ ጌርና ክንገብር ከም ንኽእል ቴክስት ከመይ ጌርና ቦልድ ክንገብር ከም ንኽእል ቴክስት ንባዕሉ ከመይ ጌርና ከእቲ ዝኽእል ዝብል እዩ ነይሩ። ስለዚ ከምዚ ጌርና ቅልል ዝበለ ኣቴና ንስጅ ክነስተኻኽል ንኽእል ኢና። ኣቴና ንሽት ዲቨሎፕ ክንገብር ንኽእል ኢና ዩዚንግ ማይክሮሶፍት ኤክስኤል ማለት እዩ። ስለዚ ማይክሮሶፍት ኤክስኤል ባይ ዘ ወይ ብጣዕሚ ኣዝዩ ብዙሕ ስራሕቲ እዩ ክሰርሐልና ዝኽእል። ስለዚ ኣብ ዝቕፅል ዘሎ ክላስና ከዓ ብፐርሰንት ክንደይ መዓልቲ ተሪፉ መን ተምሃሪ ብፐርሰንት ክንደይ መዓልቲ ቀርዩ ድምር ዝኣተየሉ ክላስ ድምር ሚስ ዝገበረሉ ክላስ ዝብል ክንሰርሕ ኢና ኳልኩሌሽን። ስለዚ ኣብኡ ናሃለኹ እዛ ኣብ ዝኒኣ ባር ትሪእዋ ዘለኹም እዛ ሕዚ እዚ ክሊክ ጌርያ ዴይ ዋን ዘላ እዚኣ ፎርሙላ ባር ትበሃል። ስለዚ እዛ ፎርሙላ ባር ጌርና ኢና ንሰርሕ ኣብዚ ንኣብነት ዘሎ ከዓ ጎይትኦም ክሊክ ተገይረ እዚ ዴይ C6 ዝብል ዘሎ እዚ እዛ ናይዛ ዘላ ቴክስት ኣድሬሳ ዝሓዘት እያ ኣብ 6 ረውና ኣብ ሲ ኮሎመን ወይ ከዓ ኣብ ሲ ኮሎመን ኣብ 6 ረው ትርከብ እዛ ሴል እዚኣ ኢላ ኣብዚ እዚኣ ኣድሬስ ባር ትበሃል እዚኣ ከዓ ፎርሙላ ባር ትበሃል። ስለዚ ዝቕፅል ዘሎ ክላስ ክንደይ ሚስ ንኣብነት ጎይትኦም ሓዱሽ ክንደይ ሚስ ገይሩ ናኤል ጎይቶም ክንደይ ሚስ ገይሩ ክንደይ ኣቴንድ ገይሩ ክንደይ ኣቴንድ ገበረን ዝብል ኣብዚ ድምሮም ክንርኢ ኢና። ካልኣይ ከዓ ነዚኦም ኣቨሬጆም ክንርኢ ኢና። ቀፂሉ ከዓ ራንክ እውን ክንርኢ ኢና። ቀዳማይ ክላስ ኣቴንድ ዝገበረ ካልኣይ እናበልና እዚኣቶም ክንሰርሕ ኢና። ስለዚ እሽካዕ ፓርቲ ስሪ ንራኸብ ብሓንኩኑ ንሎማዓንቲ ዘዘጋጀናዮ ኮርስ እዚ ይመስል ነይሩ። ስለዚ ነዚ ቻናል እዚ ሓደሽቲ ዝኾንኩም ሰባት ፕሊዝ ፕሊዝ ሰብስክራይብ ብምግባር ኣባል እዚ ቤተሰብ ኩኑ። እዚ ትምህርቲ እዚ ንኻሊእ እውን ክባፃሕ ድማ ላይክ እና ሼር ምግባር ኣይንረስዕ። ይቐኒየለይ ፓርቲ ስሪ ንራኸብ።